ሰላም፣ ከመይ ተምስዩ ዝኸበርኩም ተዓዘብቲ? ርሑስ በዓል ናጽነት እናበልና፣ ነዚ ዕለት ዝተዳለዉ ዜናዊ መሰናድኦ ሒዝናልኩም ቀሪብና ኣለና። ፈለማ ኣርእስታቱ ከነቐድም። ወግዓዊ ጽምብል መበል 23 ዓመት ናጽነት ኣብ ስታድየም ኣስመራ ኣብ ዝተኻየደ ስነ ስርዓት ብልዑል ማዕረግ ተባዒሉ። መራሕቲ ደቡብ ኣፍሪቃ፣ ኣልጄርያ፣ ሕቡራት ኢማራት ዓረብ፣ ኢጣልያን ሓባራዊ ሃብቲ ኣውስትራልያን ናይ ዮሃና መልእኽቲ ሰዲዶም። ህዝቢ ኤርትራ ን24 ግንቦት ብድሙቕ ሳዕስዒት ጎደናታት፣ ርችትን 21 ናይ ክብሪ ተኹሲ መዳፍዕን ብሓጎስ ተቐቢልዋ። ማሕበረ ኮም ኤርትራውያን ነበርቲ ሪያድን ከባቢኣን ጽምብል ናጽነት ብኽብ ዝበለ ማዕረግ ጸንቢሎም። መበል 23 ዓመት ናጽነት ኣብ መላእ ሃገርን ኤርትራውያን ኣብ ዝነብሩለን ሃገራትን ብድምቀት ክጽንበል ምቕናዩ ዝፍለጥ እዩ። ብደረጃ ሃገር ድማ ሎሚ ኣብ ከተማ ኣስመራ ብልዑል ማዕረግ ተጸንቢሉ ኣሎ። ፍረወይኒ ፍጹም ነቲ ስነ ስርዓት ተኸታቲላ ዘዳለወቶ ጸብጻብ ይስዕብ። እዚ ድምቀትን ብርሃንን፣ እዚ ጻማ ናይቲ ብገዛእ ቅልጽሙ ዊንትኡ ዘስመረን ንዓለም ድምጺ ሓቀኛ ህዝቢ ዓጋቲ ከም ዘይብሉ ዝመሃረን ህዝቢ ኤርትራ እዩ። ናይቶም ዕድመ ንእስነቶምን ዕድላቶምን በጃ ህዝብን ሃገርን ዘሕለፉ ሓርበኛታት ሞሳ ኸኣ። ወግዓዊ ጽምብል መበል 23 ዓመት ናጽነት ብደረጃ ሃገር ኣብ ስታድዩም ኣስመራ ኣብ ዝተኻየደ፣ ላዕለዎት ሰበ ስልጣን መንግስትን ግንባርን ብምኽትል ፕረዚደንት ኣሰይድ ኢብራሂም ገንዱር ዝተመርሐን ኣመሓደርቲ ዞባታት ቀይሕ ባሕርን ከሰላን ዝርከብዎ ልኡኽ መንግስቲ ሪፐብሊክ ሱዳን፣ ኣምባሳደራት፣ ዲፕሎማሰኛታትን ካብ ውሽጥን ወጻእን ዝመጹ ብኣሽሓት ዝቑጸሩ ዜጋታትን ኣብ ዝተረኽብሉ ስነ ስርዓት ብልዑል ማዕረግ ተባዒሉ። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ፣ ናጽነትን ልኡላውነትን ህዝብታት ዓይነታትን ፍሉይነትን ከም ዘለዎ፣ ናይ ህዝቢ ኤርትራ ናጽነትን ልኡላውነትን ከኣ ናቱ ፍሉይ ቃናን ትርጉምን ከም ዘለዎ፣ ታሪኽ ኤርትራውያን ንመግዛእቲ ድማ ብስልጡን ጅግንነትን ሓበንን ከም ዝግለጽ፣ ኣብ ዘመነ ዝሑል ኲናት ኣብ እዋን መግዛእታዊ ምስፍሕፋሕ ብውክልና ዝተመስከረ ቅያ ተቓውሞን መኸተን ህዝቢ ኤርትራ ከኣ ጥርዚ ናይ ኩሉ መኸተን ጅግንነትን ሓበንን ከም ዝግለጽ ኣብሪሁ። ኣብዘን ዝሓለፋ 23 ዓመታት እውን እንተኾነ፣ ዝበለየ ሕልሚ ዓብልል ገብት ናይ ኣሜሪካ ኣይተቐየረን ዝበለ ፕረዚደንት ኢሳያስ፣ ህዝቢ ኤርትራ ናይ ናጽነት ትሩፍታ ረኺቡ ንህንጸት ሃገር ኣብ ዝተበገሰሉ፣ ብዝተፈላለየ ዝተፈብረኸ ምህዞታት ህውከትን ቅልውላውን ኣሳዊርካ ንምኽላፉን ጀሆ ንምሓዙን ንዝተኻየደ ሽርሕታት ድሕሪ ምዝርዛር፣ ህዝቢ ኤርትራ ንሓርነት ዝተወረ ልዑላዊ መሬቱን ፍትሕን ምእንቲ ከይምክት፣ ድምጹ ንምዕባስን ኣእዳዉ ንምቕያድን በስገዳድ ብስም ባይቶ ጸጥታ ዝሓለፈ እገዳ፣ ኣንፈታዊ መርኣያ ሰንሰለት ዓማጽን ዘይሕጋውን ተጻብኦ ከም ዝኾነ ኣረዲኡ። ኣስዒቡ ፕረዚደንት ኢሳያስ ኣብ ውሽጢ እዚ ንኣስታት 20 ዓመታት ዝቐጸለ እዉጅ ኲናት፣ መኸተ ህዝቢ ኤርትራ ከይተጻዕደ ተሪሩን ሰዊዱን ጥራይ ዘይኮነ፣ ኩሉ ውዲታትን ሽርሕታትን ኣብ ቅድሚ ዓለም እናተበለለን እናፈኾሰን ከይዱ፣ ናይ ፈሓስቱ ጭንቀት እናዛየደ ወግሐ ጸብሐ ዝፍብረኽ ጠቐነታት መርኣያ ጥፍሽነቱ ምዃኑ ብምምልካት፣ ኣብዘን ዓመታት ህዝቢ ኤርትራ ዘመስከሮ ናይ ጅግንነትን ሓበንን መኸተ ኣብቲ ታሪኻዊ 100 ዓመታት ዝድመር ቅያ ከም ዝኾነ ኣስሚሩሉ። ኣብ መቓን ናይ ሃገራዊ ህንጸት ዕማማትና፣ ፖለቲካዊ ህንጸት ከም መብጽሒ ኣገዳሲ እጃም ስለ ዘለዎ፣ ምስናይቲ ጉዕዞና ንምስንኻል ክካየድ ዝጸንሐን ዘሎን ተጻባኢ ግዳማዊ ሓንካሪ ህቀናታት ብዙሕ ተማሂርናን ተመኲርናን ስለ ዘለና፣ ንመጻኢ መንግስታዊ ስርዓት መርሓ ፖለቲካዊ ጎደና ዝቕይስ ቅዋም ምንዳፍ ክጅምር ምዃኑ ኣብዚ ኣጋጣሚ እዚ ክሕብር እፈቱ። ኣቐዲሙ ቃል ሃገራዊ ኣዋሃዲ ሽማግለ በዓላት ዘቕረበ ኣምባሳደር ዘመደ ተኽለ፣ ኣብ መላእ ሃገርን ኤርትራውያን ኣብ ዝርከቡለን ሃገራትን ክካየድ ዝቐነየ ድሙቕ ጽምብል፣ ኤርትራ ሃገረ ሓበንን ሕድርን፣ ህዝባ ድማ በዚ ሕድሪ እዚ ተጠሚሩ ንሓደ ዕላማ ብሕቡር መንፈስ ዝጓዓዝን ብዕዙዝ ሱታፌኡ ሃገራዊ ጉዳያቱ ዘማዕርግን ህዝቢ ምዃኑ ደጊሙ ኣመስኪሩ ምህላዉ ጠቒሱ፣ ንኹሎም እቶም ነዚ ድምቀት እዚ ክውን ንምግባር ዝጸዓቱ ምስጋና ኣቕሪቡ። እቲ ንኣስታት 3 ሰዓታት ዝቐጸለን ብድምጺ ሓፋሽን ኤሪ ቲቪን ብቐጥታ ዝተፈነወን ወግዓዊ ጽምብል፣ ብምርኢት ወታደራዊ ሰልፊ ሓይልታት ምድሪ፣ ባሕሪ፣ ኣየር፣ ከምኡውን ሃገራዊ ኣገልግሎት፣ ባህላውን ስነ ጥበባውን መሰናድኦታት፣ ምርኢት ምንቅስቓስ ተምሃሮን ካልእን ብዘጠቓልል መደባት ማዕሪጉ ነይሩ። ጽምብል ናጽነትና ንምድማቕ ዝመጻ ጉጅለታት ባህሊ ክራውን ንኩሉ ኣፍሪቃ ካብ ዩጋንዳ፣ ዲያመንድስ ካብ ደቡብ ኣፍሪቃ፣ ከምኡውን ኣብ ካናዳ እትቕመጥ ኤርትራዊት ድምጻዊት ሄርሞን ረዘነ ዘቕረብኦ ትሕዝቶ ነቲ ስነ ስርዓት መሊሱ ድምቀት ወሲኹሉ። ዓደይ ናተይ ኤሪትራ ወኪል ምስለይ ባንዴራ ብራኸ ሓየል ተስፋ ወጋሕታ ጥዕምቲ ብስራት ከም ደሃይ ዕልልታ ንዓይ ንዓኽን ኣየሳእነና ክሳብ እቲ መወዳእታ። ፕሬዚደንት ሪፓብሊክ ደቡብ ኣፍሪቃ ጃኮብ ዙማ፣ ፕሬዚደንት ሪፓብሊክ ኣልጀርያ ዓብደልዓዚዝ ቡተፈሊቃ፣ ፕሬዚደንት ሕቡራት ኢማራት ዓረብ ሸኽ ኸሊፋ ቢን ዛይድ ኣል ናህያን፣ ምኽትል ፕሬዚደንት ሕቡራት ኢማራት ዓረብን ኣመሓዳሪ ዱባይን ሸኽ መሓመድ ቢን ራሽድ ኣል መክቱም፣ ፕሬዚደንት ሪፓብሊክ ኢጣልያ ጆርጂዮ ናፖሊታኖ፣ ኣመሓዳሪ ሓበራዊ ሃብቲ ኣውስትራልያ ሰር ፒተር ኮስግሮቭን ብምኽንያት መበል 23 ዓመት በዓል ናጽነት ኤርትራ ናይ ዮሃና መልእኽቲ ሰዲዶም። እቶም መራሕቲ ንመንግስቶምን ህዝብታቶምን ወኪሎም ኣብ ዝሰደድዎ መልእኽቲ፣ ንፕሬዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ተመንዮም። ፕሬዚደንት ዙማ ወሲኹ፣ ዝምድና ሃገሩን ኤርትራን ንምድንፋዕን ዝጸንሐ ምሕዝነታዊ ምትእስሳር ንምሕያልን ዘለዎ ሰናይ ድሌት ደጊሙ ኣረጋጊጹ። ፕሬዚደንት ቡተፈሊቃ ድማ ብሕውነታዊ ዝምድናን ምትሕግጋዝን ሃገሩ ምስ ኤርትራ ዕጉብ ምዃኑ ብምግላጽ፣ ንክልቲኡ ህዝብታት ብዝበለጸ ብዘርብሕ ንምሕያሉ ቅሩብነት ከም ዘሎ ገሊጹ። ህዝቢ ኤርትራ ን24 ግንቦት መበል 23 ዓመት ናጽነቱ ብልዑል ማዕረግ ተቐቢልዋ። ኣብ ጎደናታት ኣስመራ ንዝነበረ ናይ ሓጎስ ሃዋህው ዝተኸታተለ ያሲን ሳልሕ ንዘዳለዎ ጸብጻብ ብርሃነ ዓንደመስቀል ከቕርቦ እዩ። ህዝቢ ኤርትራ ንርሁው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ መበል 23 ዓመት በዓል ናጽነቱ ብዝተፈላለዩ መደባት ብድምቀት ክጽምብል ድሕሪ ምቕናይ፣ ን24 ጉንበት ብድሙቕ ሳዕስዒት ጎደናታት፣ ርችትን 21 ናይ ክብሪ ተኹሲ መዳፍዕን ተቐቢልዋ። ኣብቲ ልክዕ ፍርቂ ለይቲ ዝተኻየደ ናይ ምትኳስ ርችት ህሞት፣ ኣብ ቀንዲ ጎደናታት ኣስመራ ብፍሱህ መንፈስን ውዕዉዕ ሃገራዊ ስምዒትን ሓጎሶምን ባህታኦምን ዝገልጹ ዝነበሩ ዜጋታት ንኤሪና ኣብ ዝሃብዎ ሓበሬታ፣ ማዕረ ክንድዚ ብዝሒ ዘለዎ ህዝቢ ብስኒትን ፍቕርን ተጠሚሩ፣ ጽምብል ናጽነቱ ብኽብርን ልዑል ማዕርግን ክጽምብል ምዕዛብ መርኣያ ስልጡን ባህሉን ንሕድሪ ሰማእታቱ ዘለዎ ክብርን ምዃኑ ገሊጾም። ኣብቲ ውዕዉዕ ሃዋህው ዝተሳተፈት ኣመሓዳሪት ንኡስ ዞባ ዕዳጋ ሓሙስ ወይዘሮ ሳሊሓ መሓመድ ዓሊ ንኤሪና ኣብ ዝሃበቶ ሓበሬታ፣ ናጽነት ኤርትራ ብድምቀት ንምጽምባል ዝካየድ ልዑል ምሽብሻብ ካብቲ ንምምጻእን ንምዕቃብን ዝተኸፍለ ኩለንተናዊ ዋጋ ዝብገስ ምዃኑ ብምጥቃስ፣ ዘሎ ደስታን ፍስሃን መርኣያ ናይቲ ረዚን ትርጉም ናጽነት እዩ ኢላ። ፍልይቲ ኩነት ዝስምዓኒ መንእሰያትሲ ናይ ብሓቂ እንዲ ኣብዚ ዓዲ ዘሎ መንእሰይሲ ነዛ ሃገርስ ናይ ብሓቂ ተስፋ ዘለዋ ሃገር እያ። ከምቶም መንእሰያት ይጠፍኡ ኣለዉ ኢሉ ጸላእትና ዝዛረበሉ ዘሎ ዘይኮነስ ክንዲ ሰለስተ ክንዲ ኣርባዕተ ዕጽፊ ሰሲኖም እዮም ዝሓድሩ ዘለዉ ናይ ብሓቂ እየ ዝብል። ስለዚ ባህ ብለኒ ንዓይ ኣብዚ ሰዓት እዚ። ራእያ እሞ እዛ ጎደና እንታይ ትመስል ኣላ? ብመንእሰያት ጥራይ ዕልቕሊቕ ኣላ። መን ኣውፂእዎ? ባዕሉ ብድሌቱ፣ ብስምዒቱ፣ ብሃገሩ ፍቕሪ ስለ ዘለዎ። ኣቶ ነጋሽ ሳልሕ ብግዲኡ፣ ብዓሰርተታት ኣሽሓት ዝቑጸር ህዝቢ ኣብ ሓደ ጎደና ብምሉእ ቅሳነት ክለህን ክሕጎስን ምርኣይ፣ ፍረ ናይቲ ንምምጻእን ምውሓስን ናጽነት ዝተኸፍለ ክቡር ዋጋ ምዃኑ ብምሕባር፣ እዚ ጸጋ እዚ ህዝቢ ኤርትራ ብመስዋእቱ ዘረጋገጾ ብምዃኑ ኣዝዩ ፍሉይ ከም ዝገብሮ ሓቢሩ። ናጽነት ብኽቡር ደም ዝመጸት ብምዃና፣ ምዕቃባን ህንጸታን ንመንእሰያት ከቢድ ሓላፍነት ዘሰክም እዩ ዝበለ ኣቦ ወንበር ማሕበረ ኮም ኤርትራውያን ነበርቲ ኩዌት ኣቶ ዑስማን ሳልሕን ተምሃሪት ቤትኤል መሓርን ብወገኖም፣ ዓመት መጸ ኣብ ጎደናታት ዝርእይዎ ደስታን ሓጎስን መንእሰያት ክብርታት ሕብረተሰቦም ብዝግባእ ወሪሶም ንኽዕቅቡ ሓያል መልእኽቲ ዘመሓላልፍ ከም ዝኾነ ኣብሪሆም። እቲ ዓንዲ፣ ሓደ ካብቲ ቀንዲ ዓንዲ ናይዚ ሃገር እዚ መን እዩ እንድሕር ኢልና፣ መንእሰይ እዩ። ሳላ መንእሰይ ከኣ ንሕና ኣብዚታት በጺሕና ክንብል፣ ኣብቂዕና ክንብል ንኽእል ኢና። ስለዚ እቲ ናይ ቅድሚ ሕጂ ዝነበረ ንሕና ከም ወለዶ፣ እዚ ተረኺቡ ዘሎ ናጽነት ናይ ግድን ናብ መንእሰያት ክመሓላለፍ ከም ዘለዎ። ኣብ ትምህርትና ብሉጻት ክንከውን ኣለና። እንደገና ኸዓ ዝኾነ ዓይነት ክመጽእ ከሎ ስኒ ጸገም ከም ዘይብሉ ጌርና ክንብድሆ ክንክእል ኣለና። ናጽነት ክኾን ከሎ ኸዓ ጽቡቅ ጌርና ክነስተማቕራ። ማሕበረ ኮም ኤርትራውያን ነበርቲ ሪያድን ከባቢኣን ንግስነት ስዑዲ ዓረብ መበል 23 ዓመት በዓል ናጽነት ብድምቀት ከም ዝጸንበልዋ ዝገልጽ ጸብጻብ በጺሑና ኣሎ። ሃብቶም ፍረዝጊ ኣወሃሂድዎ ኣሎ፣ ሻም ተወልደ ከቕርቦ እዩ። ማሕበረ ኮም ኤርትራውያን ነበርቲ ሪያድን ከባቢኣን ንግስነት ስዑዲ ዓረብ ንርህው ጽባሕ ሎሚ ንስራሕ ኣብ ትሕቲ ዝብል ቴማ ብ23 ግንቦት ብኽብ ዝበለ ማዕርግ በዓል ናጽነት ጸንቢሉ። ኣብቲ ብኣሽሓት ዝቑጸሩ ኤርትራውያን ዝተረኽብሉ ኣጋጣሚ፣ ኣምባሳደር ኤርትራ ኣብ ንግስነት ስዑዲ ዓረብ ኣቶ መሓመድ ዑመር ማሕሙድ ኣብ ዘስምዖ ቃል፣ ናይ ሎሚ ዓመት በዓል ናጽነት ኣብ ልዕሊ ኤርትራን ህዝባን ዝተኣልመ ውዲትን ሽርሕታትን ብሓያል መኸተ ኣብ ውሽጥን ወጻእን ዝርከብ ህዝቢ ኤርትራን ሓይልታት ምክልኻሉን ዕርቃኑ ኣብ ዝወጸሉ ነብዕሎ ምህላውና ፍሉይ ከም ዝገብሮ ብምጥቃስ፣ ህዝቢ ኤርትራ ንዘርኣዮ ሓያል ናይ መኸተ መንፈስ ሞጊሱ። ኣቦ ወንበር ማሕበረ ኮም ኤርትራውያን ነበርቲ ሪያድን ከባቢኣን ኣቶ ግርማይ የማነ ብግድኡ፣ መንግስትን ህዝብን ኤርትራ ቁጠባዊ ምዕባለ ንምርግጋጽ ብዘካየዶ ሓያል ጻዕሪ ጥጡሕ ባይታ ተነጺፉ ከም ዘሎ ብምሕባር፣ ንዝበረኸ ውጽኢት ዓጸፋ ምስራሕ ከም ዘድሊ ኣስሚሩሉ። እቲ ጽምብል ብባህላዊ መሰናድኦታት፣ ስፖርታዊ ንጥፈታትን ምርኢት ቅዲ ክዳንን ማዕሪጉ ከም ዝነበረ እቲ ዝበጽሓና ሓበሬታ ኣረዲኡ። ኣብቲ ዕለት፣ ኣህጉራዊ ቤት ትምህርቲ ኤርትራ ኣስታት 50 ኣህጉራውያን ኣብያተ ትምህርቲ ኣብ ዝተሳተፍኦ ውድድር ቋንቋ ዓረብ ካልኣይ ደረጃ ብምውጽኣ፣ ካብ ሚኒስትሪ ትምህርቲ ንግስነት ስዑዲ ዓረብ ንዝተቐበለቶ ሽልማት ንኣምባሳደር መሓመድ ዑመር ማሕሙድ ኣረኪባ። ኣብ ገጠራትን ከተማታትን ዝነብር ህዝቢ ኣብ ከባቢኡ ዳሳት ብምትካል ንባህልን መነባብሮን ከምኡውን ንጅግንነትን ተወፋይነትን ህዝቢ ኤርትራ ዝገልጽ ስነ ጥበባዊ ፍርያት ብምቕራብ ንርዝነት እታ ዕለት፣ ዕለተ ክብረት ብዘጉልሕ መንገዲ ኣብዒልዎ። ብ23 ግንቦት ኣብ ከተማ ከረን ኣብ ዝተኻየደ ስነ ስርዓት ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብ ዘስምዖ መደረ፣ ብኽቡር ዋጋ ዝተረኽበት ናጽነት ከይነስተማቕር ብጸላእቲ ዝተኣልመ እከይ ተግባር ብሓድነት ህዝብን መንግስትን ከም ዝበርዓነ ብምጥቃስ፣ በጺሕናዮ ዘለና ትስፉው መድረኽ ልምዓት ብምዕቃብ ንዝያዳ ምዕባለ ክንሰርሕ መዓልቲ ናጽነት ተሰክመና ሕድሪ ምዃኑ ብምግላጽ፣ ምስጢር ዓወትና ጽኑዕ ሓድነትና ስለ ዝኾነ ንስኒትናን ሓድነትናን ከም ብሌን ዓይንና ክንሕልዎ ይግባእ ክብል ኣስሚሩሉ። ካብ ኮሚተ በዓል ናጽነት ከተማ ከረን ኣቶ ገብረስላሰ ብርሃነ ብወገኑ፣ ትርጉም ናጽነት ዝፈልጥ እቲ ንስለኣ ክቡር ዋጋ ዝኸፈለ እዩ ድሕሪ ምባል፣ ጽምብል ናጽነት ንምድማቕ ብህዝቢ፣ መንግስታውያንን ብሕታውያንን ትካላትን ግንባርን ንዝገበርዎ ልዑል ተሳትፎ ሞጊሱ። እቲ ጽምብል ብወተሃደራዊ ሰልፍን ምርኢት ተምሃሮን ከምኡውን ስነ ጥበባዊ መሰናድኦታትን ማዕሪጉ ነይሩ። ተቐማጦ ዞባ ማእከል ካብ 22 ግንቦት ኮማዊ ዳሳት ብምትካል ጽምብል ናጽነት ከብዕሉ ቀንዮም ኣለዉ። ልኡኻት ኤሪና ኣብ ንኡሳን ዞባታት በሪኽ፣ ጋላ ነፍሕን ሰረጀቓን ናብ ዝተተኽለ ልዕሊ 80 ኮማዊ ዳሳት ተንቀሳቒሶም ዘዳለውዎ ጸብጻብ ኣብ ሳራ ተወልደ። ንግሆ ካብ ቤት ጽሕፈትና ኣብ ገጠራት ንኡሳን ዞባታት ሰረጀቓ፣ ጋላ ነፍሕን በሪኽን ንዝበዓል ኩነታት ንምዕዛብ ኢና ነቒልና። ኣብ ኣፍደገ ቤት ጽሕፈትና ግን እዘን ንርእየን ዘለና ኣዴታት ወግሐ ጸብሐ ንጽሬት ከተማ ኣስመራ ሰለም ዘየብላ ንመዓልቲ ናጽነተን በታ ዘለዋኣ ኮይነን ከድምቓ ርኢናየን። ሓሊፍናየን ክንሓልፍ ኣይከኣልናን። ዓድና ትማዕብለልና፣ ዓድና ትለምልመልና፣ ለምለም ይግበረልና። ንሕና ኸኣ ነጽርይ፣ ንሕና ኸኣ ነጽርይ። ደው በሉልና ኸኣ እስኹም ምሳና። ናጽነት ዝወለደ ሓድነትናን ስኒትናን ኣብ ምትእኽኻባትና ዝያዳ ጎሊሑ ከም ዝረኣን መሊሱ ከም ዝድራዕን ኣብ ዓድታት ንኡስ ዞባታት ጋላ ነፍሒ፣ ሰረጀቓን በሬኽን ኣብ ዝተተኽለ ልዕሊ 80 ዳሳት ዝተረኽቡ ተሳተፍቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ሳላ ብኽቡር መስዋእትን ዘይጸዓድ ሃገራውነትን ዝተረጋገጸት ናጽነት፣ ኣብ ሓደ መኣዲ ዓሲሎም ተጠቀምቲ ኩሉ መዳያዊ ማሕበራዊ ኣገልግሎታት ኮይኖም ምህላዎም ብምግላጽ፣ ንዕቤትን ብልጽግናን ሃገሮም ወትሩ ድሉዋት ምህላዎም ኣረጋጊጾም። ነበርቲ ሕምብርቲ፣ መርሓኖ፣ ዓዲ ራእሲ፣ ክትመውሊዕ፣ ዳዕሮ ቃውሎስ፣ ኣባርዳእን ድማ ሃገራዊ ምትእኽኻባት ንዓጸፋ ስራሕ መብጽዕኦም ዘሐድስሉ ኣጋጣሚ ከም ዝኾነ ኣብሪሆም። ስራሕ ያታ ህዝቢ ኤርትራ እዩ፣ ናይ ሎሚ ዓመት ጭርሖ ድማ ነዚ ሓይሊ እዚ ዝድርዕ እዩ ዝበሉ ነበርቲ ቁሸት ጻዕዳ ክርስትያን፣ ዓዲ ኣስፈዳ፣ ወክድባ፣ ጸዓዘጋ፣ ዓዲ ሽማግለን ዓዲ መርዓውን፣ ምእንታና ንዝሓለፉ ሰማእታት እናዘከርና ንዝተረከብናዮ ሓደራ ብውፉይ ስራሕ ንምትግባር ቃልና ከነሐድስ ኣዘኻኺሮም። ተሳተፍቲ ኮማዊ ዳሳት ኳዜን፣ ዓዜን፣ ደፈረ፣ ወኪ፣ ዓደንጎዳ፣ ዛግርን ኳንደባን ብግዲኦም ንዝተሓልፈ መሪር ቃልስን ዝሓተቶ መስዋእትን ብምዝካር፣ ብውሁድ ጻዕሪ ህዝብን መንግስትን ኤርትራ ንዝሰላሰል ዘሎ ልምዓታዊ መደባት ብኣድናቖት ድሕሪ ምጥቃስ፣ ከባቢኦም ኣብ ምልማዕን ሕድሪ ሰማእታት ንምፍጻምን ድሉዋት ምዃኖም ኣረጋጊጾም። ካብ ቀደምና ኣብዚ ዓዲ ብሕውነትን ብፍቕርን ኢና ንነብር። ኣብ መንጎና ፍልልይ ዝበሃል የለን። እዚ ክስታናይ፣ እዚ እስላማይ፣ እዚ ገለ ዝበሃል ኣብዚ ሃገር ኣይንፈልጦን ኢና ኣብዚ ዓዲ። ናጽነት ንዓና ኸኣ ዓብዪ ነገር እዩ። الليلة ماتت كم شهداء ዝሃበታ፣ كم شهداء፣ كم شهداء። ጣውቶ ኣይኮነን፣ كم شهداء ዝሃበታ። ኣደየማ ለማጣ ምመጢ፣ ዓለትርያ ነቅ ክም ደይትብል በስሉ ምር ተምር። ኣመሓደርቲ ናይተን ዓድታት ድማ ንኹሉ ተጻብኦታት ክንስዕርን ብሓያል ጻዕሪ እቶታውነትና ከነኻዕብትን ዕለተ ናጽነት እተመሓላልፎ መልእኽቲ ከም ዝኾነ ብምግላጽ፣ ህዝቢ ከም ወትሩ ዋናን ቀንድን ተሳታፍን ውራያቱ ስለ ዝኾነ ኣብ ምድማቑ ንዘርኣዮ ውህደትን ተወፋይነትን ሞጊሶም። ኤርትራዊ፣ ኤርትራዊ ደው ኢሉ ቁሩብ ኣይዘርዊ። ጅግንነት ተረኺቡ፣ ሳላ ደቅና፣ ሳላ ናጽነትና ረኺብና፣ ተሪርና ንረግጽ ኣለና ኣብ ዓድና። ተሪርና ንረግጽ ኣብ ዓድና። ኣብ ዘለኹም ኣቱም ህዝብና፣ ኣስላማይ ክስታናይ ኣብዚኣ ዘለና ኣሕዋት ኢና፣ ከይመስለኩም ጓና። እዚኦም እዮም እዞም እንሪኦም ዘለና ህጻናት ሎሚ ብምስሊ ናይ ኣቦታቶም ኣሰር ወሪሶም ኣለዉ። ጽባሕ ድማ ብግብሪ ከም ዝዓምዎ ዘጠራጥር የለን። ምኽንያቱ ሎሚ ብምስሎም ጽባሕ ብግብሪ ኩሉ ናይ ኤርትራዊ ተወራራሲ ያታን ባህልን ስለ ዝኾነ። ኣብ ስራ ተወልደ ካብ ሕምብርቲ። ኤርትራውያን ነበርቲ ዋሽንግተን ዲሲን ከባቢኣን ሕቡራት መንግስታት ኣሜሪካ ብምኽንያት ጽምብል መበል 23 ዓመት ናጽነት ኤርትራ ብ23 ግንቦት ሰልፊ ብምክያድ ደገፎምን መንግስቶምን ሃገሮምን ገሊጾም። እቶም ነበርቲ ናብ ኤምባሲ ኤርትራ ኣብ ኣሜሪካ ኣብ ዝወስድ ጎደና ብምትእኽኻብ ባንዴራ ኤርትራ ንታሪኻዊ መኸተ ህዝቢ ኤርትራ ኣንጻር ዝተፈላለዩ ተጻባእትን ጸላእትን ከምኡ እውን ጻዕርታቱ ንርሁው መጻኢ ዘንጸባርቑ ጭርሖታትን ዜማታትን ከም ዘቕረቡ ካብቲ ቦታ ዝበጽሓና ሓበሬታ ኣረዲኡ። ብዘይካዚ እቶም ዜጋታት ምስ ኤርትራን ታሪኻን ዘላሊ ንጥፈታት ከም ዘካየዱ እቲ ሓበሬታ ወሲኹ ኣብሪሁ። ኤርትራውያን ነበርቲ ዋሽንግተን ዲሲን ከባቢኣን ነዚ ብሰልፊ ህዝባዊ ደገፍ ጀሚሮሞ ዘለዉ ንጥፈታት ጽምብል ናጽነት ሎሚ 24 ግንቦት ኣብ ከተማ ዋሽንግተን ብዝካየድ ወግዓዊ ጽምብል ክቕጽል እዩ። ዝኸበርኩም ተኸታተልቲ፣ ንሎሚ ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ስለ ምክትታልኩም እናመስገና፣ ርሑስ ቅንያት ናጽነት።